ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺልና ኣሎ ትቐነ ዓደይ ብምቕዋም ትዳነ ሰዓት ኣኺሉ። ክቡራት ተኸታተልቲ ድምፂ ኣሰና ከመይ ትውዕሉ? ኣብ ናይ ሎሚ ሰንበት 22 ሓምለ መደብና ንህሉው ኩነታት ኤርትራን ኢትዮጵያን ብዝምልከት ኣብ ዓዲ እንግሊዝ ምስ ዝርከብ ነባር ተጋዳላይ ዳዊት ፍስሃየ ናይ ዘካየድናዮ ዝርርብ ቀዳማይ ክፋል ከነቕርበልኩም ኢና። ቅድሚኡ ግን ኣብ ናይ ጽባሕ ሰኑይ ስሩዕ ዜናና ደጊምና ብሰፊሑ ክሳብ ነምጽኦ ውልቀ መላኺ ኢሳያስ ኣፈወርቂ ጽባሕ ሰኑይ 23 ሓምለ ናብ ስዑዲ ዓረብ ናይ ክልተ መዓልታት ምብጻሕ ንምፍጻም ክኸይድ ምዃኑ ናብድ ዝተባህለ ብዓረብ ዝሕተም ጋዜጣ ማእከላይ ምብራቕ ከም ዝጠቐሰ ንሕብረኩም። ብዘይካዚ ብፍላይ ነቶም ኣብ ውሽጢ ኤርትራ ዘለኹም ተኸታተልቲ ድምፂ ኣሰና ኣብ ናይ ትማሊ መደብና እዋናዊ ሓበሬታ ብምልኣኽ ክትተሓባበሩና ኣብ ዘቕረብናልኩም መጸዋዕታ መሰረት ብቁጽሪ ቴሌፎን 447908585811 ብቫይበር፣ ዋትስኣፕ፣ ኢሞን ሞባይልን ዝተራኸብኩምና እናመስገና ኣብ ቃለ መጠይቕ ተጸሚድና ኣብ ዝነበርናሉ እዋን ብምድዋልኩም ጻውዒትኩም ዘይመለስናልኩም ሓደ ሓደ ግዱሳት ይቕሬታ ንሓትት። ደጊምኩም ክትድውሉ ከም እትኽእሉ ድማ ነዘኻኽረኩም። ኣብ ውሽጥን ወጻእን እትርከቡ ክቡራት ተኸታተልቲ ድምፂ ኣሰና ንሎሚ ኣብ ኤርትራን ኢትዮጵያን ብናህሪ ዝምዕብል ዘሎ ርክብ ንምድህሳስ ኣብ ግዜ ሓርነታዊ ቃልስን ድሕሪ ናጽነትን ብዝተፈላለየ ጽፍሕታት ንዘገልገለ ነባር ተጋዳላይ ኣብ ዓዲ እንግሊዝ ዝርከብ ሓው ዳዊት ፍስሃየ ወዲ መምህር ካብ ዓዲ እንግሊዝ ኢና ዓዲምናዮ ዘለና። የቐንየልና ሓው ዳዊት ግዜ ዝሃብካና ብስም ተኸታተልቲ ድምፂ ኣሰና ደጊመ ኣመስግነካ። ምናልባት ሕፅር ኣቢለ ስለ ዘለኹ እቲ ናይ ሌላ ጉዳይ ባዕልኻ ኣስፋሕ ኣቢልካ ምስ ሰማዕትና ክትላለ እሞ ብኡ ኣቢልና ናብቲ ቀንዲ ጉዳይና ክንኣቱ ሓው ዳዊት። የቐንየለይ ኣማኑኤል፣ ነዚ ዕድመ እዚ ብምቕራብካን ኣነ እውን ዘለና ሓሳብ ከካፍል ዕድል ብምሃብካን፣ የቐንየለይ በታ መጀመርያ። ካልእ ከምቲ ዝበልካዮ፣ ኣነ ከም ስመይ ገሊፅካዮ ኣለኻ ኦረዲ፣ ኣብ ዓዲ እንግሊዝ እየ ዘለኹ። ቅድሚ ሕጂ ኣብ ህዝባዊ ግንባር ካብ 1974 ክሳብ ካብ ዓዲ ዝወፅእ ኣብ ህዝባዊ ግንባር ፀኒሐ ማለት እዩ። ኣብ 1974 ከም ተሰሊፈ ስጋብ ናጽነት ብድሕሪ እውን ኣብ ዝተፈላለየ ሚኒስትሪታት ተመዲበ ክሰርሕ ጸኒሐ እየ። ስለዚ ንዝኾነ ይኹን ነገር ኣብቲ ጉዳይና ኣቲና እንተተዘራረብና ዝበለጸ መስለኒ። ጽቡቕ፣ ጽቡቕ። እሞ ብቐጥታ ናብቲ እዋናዊ ኩነታት ኤርትራን ኢትዮጵያን ክንኣቱ፣ ኣብ መንጎ ኤርትራን ኢትዮጵያን ብምስምስ ዶብ ብ1998 ዝተወልዐ ደማዊ ኲናት፣ ኣብ ክልቲኡ ወገናት ልዕሊ 100,000 መንእሰይ ኣህሊቑ፣ ምስቲ ኣይሰላማይ ኲናት ተባሂሉ ዝቐጸለ ናይ ተጻብኦ እዋን፣ ብድምር እንተሪኢኻዮ 20 ዓመት ኣቢሉ ሓሊፉ ኣሎ ማለት እንድዩ። ሕጂ ግን ኣብዚ ሓጺር እዋን እዚ ኩሉ ክሳራ ኣጋጢሙ ነይሩ ኢልካ ክትዝክሮ፣ ክሳብ ናብ ዘጻግም ደረጃ ኣብ መንጎ ኤርትራን ኢትዮጵያን ብተበተብ ዝምዕብል ዘሎ ርክብ፣ ንስኻ ከም ዳዊት፣ ብኸመይ ኢኻ ትግምግሞ? ከመይ ኢኻ ተንብቦ? ነዚ ምዕባለ እዚ ድርኺት ዝፈጠረሉ ኩነታት ከ እንታይ ኮን መስለካ ዳዊት? ከምቲ ክትብሎ ዝጸናሕካ፣ እቲ ክኸይድ ጸንሐ፣ ናይ ተብተብ መንገድታት ኩልና ክንዕዘቦ ጸኒሕና ኣለና። ብቐንዱ ግን፣ ነዚ ከም ዝኣመሰለ፣ ዝፈጠረ ኩነታት፣ ናብኡ ተመሊስና ምርኣይ ከድልየና ይመስለኒ በብሓደ። ሓደ፣ እቲ ኣብ ኢትዮጵያ ዝጸንሐ ኩነታት እንታይ ይመስል ምርኣይ የድልየና ኸውን። ብቐጻሊ እውን በቲ ካልእ ወገን ድማ ኣብ ኤርትራ ዝጸንሐ ኩነታት ከ እንታይ ይመስል ንኽልቲኡ ብምግንዛብ፣ እዚ ኩነታት እዚ ከመይ ኢሉ እዩ መጺኡ? ኣብዚ ደረጃ እዚ ንኽበጽሕ ኸ እንታይ እዩ ዝደፍኦ ዘሎ? ዝብሉ ኣገደስቲ ጉዳያት ተመሊስና ምርኣይ የድልየና ኸውን። ኣብዚ እቲ ውሽጣዊ ኩነታት ናይ ኢትዮጵያ፣ እቲ ካልእ ወገን ድማ ናይ ውሽጣዊ ኩነታት ናይ ኤርትራ ማለት እዩ። ኣብ ኢትዮጵያ ዳርጋ ኣብ ዝሓለፈ 10 ወይ ልዕሊ ዝኾን ዓመታት በብእዋኑ ትኸም ክብል ዝጸንሐ ተቃውሞታት ምንባሩ ግሉጽ እዩ፣ ግሁድ እዩ፣ በብእዋኑ እውን ክዝረበሉ ጸኒሑ እዩ። እዚ ተቃውሞታት እዚ ካብ ተኸም ምባሉ ሓሊፉ ናብ ዝለዓለ ጥርዙ በብግዚኡ ብዓይነቱ ይኹን ብዓቐኑ ክውንጨፍ ጸኒሑ። እቲ ተቃውሞ ብቐንዱ ናብቲ ኣብቲ ስልጣን ጨቢጡ ዘሎ ሓይሊ ዘተኮረ እዩ ነይሩ። ዘልዕሎም ኣርእስታት ድማ ሕቶ ናይ ዲሞክራሲ፣ ሕቶ ናይ ማዕርነት ናይ ኩለን ክልላት ወይ ብሄራት፣ ሕቶ ናይ መሰል፣ ሕቶ ናይ ጉዳይ ናይ ብልሽውና፣ ሕቶ ናይ ፍትሒ፣ ከምዚኦም ዝኣመሰሉ ሕቶታት እናልዓለ ኣብ ውሽጢ እቲ ስርዓት በብግዚኡ ክኸይድን ክምዕብልን ዝጸንሐ ዝተፈላለየ ተቃውሞታት ነይሩ። እዚ ተቃውሞታት እዚ ኣብ ውሽጢ ኢትዮጵያ በብእዋኑ ክረአ ጸኒሑ። ኣብ ውሽጢ ኢትዮጵያ ቁሩብ ተዛማዲ ዕድላት ስለ ዝነበሮ እውን ነቲ ምንቅስቃስ ክንቀሳቐስን ንምውዳቡ ይኹን ንምንቅስቃሳቱ ዕድላት ይረክብ ነይሩ እዩ። ካልእ ነዚ ምንቅስቃስ ዝድግፍ እውን ኣብ ወጻኢ ዘሎ ኢትዮጵያዊ ሓይልታት ብዝተወደበ መንገዲ ኣንጻር እቲ ስርዓት ክንቀሳቐስ ጸኒሑ። እዚ ክልቲኡ ወገናት ዝፈጠሮ ኣብ ውሽጢ ኢህወደግ እውን፣ ኣብ ውሽጢ እቲ ናይ ኢህወደግ ዘቆመ ሓይልታት፣ እዚ ምንቅስቃሳት እዚ ንገዛእ ርእሱ ዝጸንሐ ናይ ሊደርሺፕ ሃጓፍን ክራክ ፈጢሩ፣ ዕግርግር ፈጢሩ። እዚ ነቲ ምንቅስቃሳት ኣጸቢቑ ዕድል ክህቦ ጀሚሩ። ኣብ ውሽጢ ኢህወደግ ንርእሱ ጥራይ ዘይኮነ፣ ክሳብ ኣብ ውሽጢ እተን ኣብ ውሽጢ ኢህወደግ ተታሒዘን ዘለዋ ዝተፈላለያ ሰልፍታት፣ ከም ኣብነት፣ ንኣብነት ኣብ ውሽጢ ህዝባዊ ወያነ ሓርነት ትግራይ ከይተረፈ ሓደ ሓደ ዘይምስምማዕን ዘይምቅዳውን ክረአ ጀሚሩ። እዚ ብኻልእ ወገን ምስቲ ኣብ ኢትዮጵያ ዝመጸ ናይ ቁጠባ ሽግራትን ካልእን ተዋህሊሉ ኣብ ኢትዮጵያ ሓደ ንለውጢ ዝደፍእ ኩነታት ተፈጢሩ ማለት እዩ። ጥራይ ኣብ ተቃውሞታት ብሰላማዊ ሰልፍታት ደው ከይበለ ክሳብ ናብ ደም ምፍሳስ ናብ ካልኡ ናብኡ ኤስካሌት ገይሩ ወይ እናዓበየ ከይዱ። ኣብ ከምዚ ዝኣመሰለ ኩነታት ኣብ ኢትዮጵያ ዝኾነ ይኹን ነዚ ንለውጢ ዝዕድም ኩነታት ተፈጢሩ ማለት እዩ። እዚ ንለውጢ ንምፍጣር ዝዓደመ ኩነታት እዩ እምበኣር፣ ነዚ ምምጻእ ናይ ሕጂ ቀዳማይ ሚኒስተር ዘሎ ዶክተር ኣብይ ዕድል ዝሃበ ክንብል ንኽእል። ካልእ ዶክተር ኣብይ ናብ ስልጣን ድሕሪ ምምጽኡ፣ እዞም ኣቐዲሞም ዝተጠቕሱ ናይ ህዝቢ ጠለባት ምፍታሕን በብእዋኑ ድማ ኣብታ ሃገር ክረኣዩ ዝጸንሑ ሽግራት ኣተውቲሩ ክሰርሕን ነይርዎ ማለት እዩ። ንሱ እዩ እቲ ናቱ ምምጻእ ናብ ስልጣን እውን ደፊእዎ። ከምኡ ስለ ዝነበረ ድማኒ እዚ ምስ መጸ መጀመርያ ነቲ ኣብ ውሽጢ ኢትዮጵያ ዝነበረ ዘይርጉእ ኩነታት ናብ ሰላም ንምቕያር ናይ ሰላም፣ ናይ ፍቕሪ፣ ናይ ፍቕርን ሰላምን ከምኡ እውን ናይ ሕድሕድ ስምምዕ ከምኡ ዝኣመሰሉ ጭርሖታት ኣልዒሉ እዩ ተበጊሱ። እንደመራለን ዝብል ጭርሖ ንኣብነት ከም ነቲ ኩሉ ስምምዓት ነቲ ዝጸንሐ ዘይፍትሓዊ ኣሰራርሓታት በብደረጅኡ ንምንካይ ስራሓት እውን ኣካይዱ ከም ንዕኡ መርኣያ ዝኾኑ ናይ ፖለቲካዊ ሰልፍታት ኣብ ደገ ይሃሉ ኣብ ዝኾነ ይኹን ነጻ መሰል ናይ ምንቅስቃሳት ፈጢሩ እሱራት ፈቲሑ ኣብ እቲ ስርዓት ዝረአ ዝነበረ ኣብ ውሽጢ እቲ ብሄራት ዝነበረ ሽግራት ንምፍታሕ እውን ተንቀሳቒሱ። ስለዚ እዚኦም ከም መርኣያ ናይቲ ኣብ ውሽጢ ኢትዮጵያ ዝጸንሐ ድርኺት ነዚ ከም ዝኣመሰለ ስርዓት ንምምጻእ ደፊኦም። እዚ ስርዓት እዚ ምስ መጸ ብቐንዱ እቲ ቀዳማይ ሕቶ ገይሩ ዝወሰደ ንኢትዮጵያ ምርግጋእን ነቲ ተፈጢሩ ዝነበረ ውሽጢ ኢትዮጵያ ነውጺ ወይ ረጽሚ ንዕኡ ምዝሕሓልን እዩ ነይሩ። ንዕኡ ንምግባር ድማ ኣብ ውሽጢ ኢትዮጵያ ቀጻሊ ምንቅስቃሳት ኣብ ኩሉ ክረአ ጸኒሑ ማለት እዩ። ድሕሪ ኣብ ውሽጢ ኢትዮጵያ ዝነበረ ረጽሚ ምዝሓል ድሕሪኡ ዝመጽእ ሕቶ ነቲ ኣብ ከባቢኡ፣ ኣብ ከባቢ ኢትዮጵያ ንዘለዋ ሃገራት ነቲ ንኢትዮጵያ ብዝሕግዝ መንገዲ ምስኣታተን ዝህሉ ዝምድናታት ንዑ ምትዕርራይ ነይሩ። ንኩለን ከዓኒ በብእዋኑ ማለት እዩ፣ ካብ ሱዳን ጀሚርካ ጅቡቲ፣ ሶማል፣ ካብኡ ቀፂሉ ኬንያ፣ ብድሕሪኡ እውን ናብ ግብፂ፣ ስዑድያ፣ ኢማራት ተንቀሳቒሱ። ስለዚ ብተዛማዲ እቲ ኢትዮጵያ ዝነበረ ዕግርግር ብተዛማዲ ዝሒሉ፣ ዋላ ብመሰረቱ እኳ ተዘይተፈትሐ ብተዛማዲ ዝሒሉ ማለት እዩ። ብድሕሪ እዚ ዑደት እዚ እዩ ዝመፅእ፣ ኩሉ ሰብ እውን ክግምቶ ከም ዝኽእል እቲ ተሪፉ ዝነበረ ሕቶ ምስ ኢትዮጵያ ናይ ዘሎ ዝምድና፣ ምስ ኤርትራ ናይ ዘሎ ዝምድና ምፍታሕ እዩ ነይሩ። እዚኣ ትፅቢት ትግበረላ ነይሩ እዩ። ድሕሪ ዘን ኩለን ዑደታት ዘይምፍፃምን ነቲ ብኢትዮጵያ ዝነበረ ኩነታት ምህዳእን ንሕቶ ናይ ኤርትራን ናይ ኢትዮጵያን በቲ መንግስቲ ኤርትራ ዝደልዮ መንገዲ ወይ ክትዛረበሉ ዝፀንሐት መንገዲ ክፈትሖ ድሉው ምዃኑ ክገልፅ ነይርዎ። ገሊፁ ከዓ ከምኡ። ስለዚ ኣብዚ ስጋብ እዚ ናይ ኢትዮጵያ ኩነታት ክንሪኦ ንኽእል። ብወገን ኤርትራ ዋላ እኳ ከምቲ ናይ ኢትዮጵያ ዝፀንሐ፣ ብውድብ ይኹን ብዘይተወደበ ነቲ ስርዓት ኣብ ውሽጢ ዝቃወም ሓይልታት ተዘይነበረ፣ ኣብ ውሽጢ ኤርትራ እውን ድቃስ ዘይህብ ኩሉ ግዜ ነቲ ብሓይሊ ማለት ኩዴታ ገይሩ ስልጣን ዝሓዘ ስርዓት ኣብ ኤርትራ ዘሎ ዘሰክፉ ዝተፈላለዩ ንጥፈታት ፀኒሖም እዮም። እዚኣቶም እቶም ይዘረበሎም ኣይዘረበሎም ዋላ እኳ እቲ ስርዓት ንህዝቢ ኤርትራ ከም ሳብሚሲቭ ረዓሚ ገይሩ ሒዝዎ እሞ ከዓ ንኤርትራ ከም ሓንቲ ናይ ፀጥታ ካምፖ ገይሩ ከመሓድራ እንተፈተነ ካብ ዓብዪ ስጋብ ንእሽተይ ኣብ ወተሃደራዊ ዲስፕሊንን ውትድርናን ከም ዝሰርሕ ብምግባር ንኩሉ እቲ ናይ ኤርትራ ባህግታት ድሌታት ናይ ህዝቢ ኤርትራ ክጭብጦ ክቆፃፀሮ እንተፈተነ ግና ካብ ምቁፅፃር ወፃኢ ዝኾነ ግን ንዑ እውን ዘየደቅስ ነገራት ኣብ ኤርትራ እውን ኣሎ ማለት እዩ። እዚ ከዓኒ ምንዋሕ ናይ ግዜ ናይቲ ሃገራዊ ኣገልግሎት ብሓደ ወገን፣ ብካልኣይ ወገን ነቲ ኣብቲ ሃገር ዘሎ ናይ ክሳብ ናይ መሰረታዊ ጠለባት ናይቲ ህዝቢ ዘይምምላእን፣ በብእዋኑ እቲ ሃገር ዘለዋ ናይ ቁጠባ ሽግራትን ካልእ ዝኾነ ይኹን ናይቲ ህዝቢ ከም ጅሆ ተታሒዙ፣ ንምቁፅፃሩ ኩሉ ብፀጥታዊ መንገዲ ብምሓዙ፣ ህዝቢ ኣብ ውሽጢ ኤርትራ ዘሎ እቲ ነዚ ኩሉ ክርዕም ዘይከኣለ ዶባት እናሰገረ በብእዋኑ ማእለያ ዘይብሉ መንእሰይን ህዝብን ናብ ኢትዮጵያ ይኹን ናብ ሱዳን ናብ ዝቐረቦ ኮታ፣ ክሰግር ፀኒሑ ማለት እዩ። ካልእ ኣብ ውሽጢ ዘሎ ምዕዝምዛም ዋላ እኳ ተጋሂዱ ተዘይወፀ፣ ቀፃሊ ናይቲ ህዝቢ ዘይታሕጓስ ምልክታት ከም ክህሉ ፀኒሑ እዩ ነይሮም እዮም። ካልእ ከም ወሳ ወይ ድማ ገለ ዝተረኣየ ክልተ መድረኻት እውን ሓንሳብ እቲ ናይ ፎርቶ ስርሒታት ተቐልቂሉ ነይሩ። ብድሕሪኡ እውን እዚ ናይ ተምሃሮን ናይ ወለዶምን ዝነበረ ናይ ኣኽርያን ናይ ከባቢ ኣስመራን ምንቅስቃስ ተራእዩ ማለት እዩ። እዚ ነቲ ስርዓት ኩሉ ግዜ ኣለርት ዝገብሮ ነይሩ፣ የሰክፎ እዩ፣ ግድነት ከዓ ከሰክፎ ኣለዎ። እቲ ስርዓት እዚ ብዘይካ ከምኡ፣ እቲ ምስ ጎረባብቲ ዝፀንሐ ዝምድናታት ግን ብመሰረቱ ክሕግዞ ኣይከኣለን። ንህላዊኡ ዘሰክፍ እናኾነ ከይዱ፣ እቲ ብወግዒ ዝፍለጥ ናይ ተቃውሞ ሓይሊ ኣበርክትኡ ይኹን ዓቕምታቱ ዋላ ኣይዕበ ክንዲ እቲ ዘሰክፍ ዋላ ኣይኹን፣ ግን ናቱ ኢምፓክት ከዓ ነይርዎ እዩ። እቲ ናይ ሜድያ ሓይሊ፣ ናይ ሶሻል ሜድያ ሓይሊ እውን ብተመሳሳሊ ናብ ህዝቢ ንምብፅሑ ዋላ እቲ መንግስቲ ክቆፃፀሮ እንተፈተነ ብዝተኻእለ መጠን፣ ናቱ ተራ በብእዋኑ እናዓበየ ከይዱ ዳርጋ እቲ ህዝቢ ነቲ መንግስትስ ኣብ ስኽፍታ ፀኒሑ ክንብል ንኽእል። ስለዚ መንግስቲ ኤርትራ እውን ወይ እቲ ኣብ ኤርትራ ዘሎ ስልጣን ዝሓዘ ሓይሊ፣ ግዜኡ እናተወደአ ከም ዝኸደ ይርድኦ እዩ ማለት እዩ። ግድነት ከዓ፣ ከምኡ ስለ ዝኾነ እዛ ኣብ መወዳእታ መንግስቲ ኢትዮጵያ ዘምፅኣ ፍታሕ ንሕና መንግስቲ ኢትዮጵያ በቲ ናቱ መንገዲ ነቲ ጉዳይ ክፈትሖ በቲ ኮሚሽን ዶብ ዝሃንፀፆ ብእኡ በቲ መንግስቲ ኤርትራ ዝደልዮን ፍታሕ ክንቅበል። ክንቅበል ኢና ድሕሪ ምባሉ መንግስቲ ኤርትራ ናብ ዘብሎ ነገር እውን የብሉን። እታ ሓንቲ ሕቶ ክጣልዓላ ዝጸንሐ እሳ እታ ናይ ዶብ ሕቶ እያ። እታ ናይ ዶብ ሕቶ ከዓኒ ብ10 ግዜ ዋላ ከም ልሙድ እቲ ዶብ ከይተሓንጸጸ ዝብል ኣዘራርባ ኣብ ኩሉ እቲ ንዕኡ መመሳመሲ ኮይኑ ዝጸንሐ ስለ ዝጸንሐት ኣብ መወዳእቱ ብመንግስቲ ኢትዮጵያ ምስ ከደት ግድነት ነይሩ መንግስቲ ኤርትራ ነዚኣ ናብ ዘብሎ እውን ስለ ዘይብሉ፣ ዝኾነ ይኹን ምስምስ ከቕርበላ ኣይከኣለን ማለት እዩ። በንጻሩ እኳ ደኣ ንዓኣ ወሲድካ፣ ብዝተኻእለ መጠን፣ ክትጥቀመላ ምፍታን ማለት ጉያ ጉያ ተራእዩ፣ ተርባጽ መጺኡ፣ ቅድድም እዩ መጺኡ ኣብ መወዳእታ። እዚ ኩሉ ክንሪኦ ዝጸናሕና ሕጂ ነቲ ዝጸንሐ መማሳመሲ ሕቶ እንድሕር ክፍታሕ ኮይኑ ንዑ ሰጊርካ ካብኡ ንላዕሊ ካልእ ሽግራት ከም ትፈትሕ መሲልካ ክትረአ፣ ዝግበር ዘሎ ላዕሊ ታሕትን ኮይኑ ዝረኣየና። ስለዚ ነቲ ምስ ኤርትራ ዘሎ ዝምድና ናይ ምምሕያሽ ናብ ንቡር ናይ ምምላስ ተበግሶ ብኣብይ ዝተወስደ ወይ ብመንግስቲ ኢትዮጵያ ዝተወስደ ከም ፓኬጅ ናይቲ ኣብ ውሽጢ ዓዲ ዝካየድ ዝነበረ፣ ነቲ ንኢትዮጵያ ንምርግጋእ ዝተወስደ ስጉምቲ ጌርና ዶ ክንወስዶ ንኽእል? ሓደ ካብቲ ስክፍታታት ናይ መንግስቲ ኢትዮጵያ ንሱ እዩ ንገዛእ ርእሱ። ስለዚ መንግስቲ ኢትዮጵያ እቲ ከመዓራርዮ ዘለዎ እሞ እቲ ናይ ህዝቢ ጠለባት፣ ህዝቢ ጠለባት ዝጸንሐ ሓደ ሽግር እቲ ምስ ኤርትራ ዝጸንሐ ናይ ዶብ ግጭት መፍትሒ ዘይምግባሩ እዩ። ስለዚ እዚ ግድነት እዩ ኣድሬስ ክትገብሮ ወይ ድማ መንግስቲ ኢትዮጵያ ካብቶም ክምልሶም ኣለዎም ዝበሃሉ ሕቶታት፣ ሓደ እዩ ነይሩ ማለት እዩ። ከምኡ ስለ ዝኾነ ከዓ ግዜ ሃልዩ ንኤርትራ ድሕሪ ናብ ኩለን ናተን ኣብ ጎረባብቲ ዘለዋ ሃገራት ዘይሩ ምብፅሑን ንኤርትራ ምኽባቡን ኣብ መወዳእታ ኦኬ እምበኣር እዚኣ እታ ናይ ኤርትራ ሕቶ ከዓ በታ ንስኹም ትደልይዋ መንገዲ ክንፈትሓ ኢና ኢሉ። ኣብዚ ሕጂ ናይ ኤርትራ መንግስቲ ኣማራፂ እውን የብሉን ማለት እዩ። ስለዚ ነዚ ከምዚ ዓይነት ኩነታት በብምኽንያቶም ተራኺቦም፣ ስርዓት ኢሳያስን መንግስቲ ኢትዮጵያን ሕጂ ብዓይኒ ለውጢ ኣብ ኤርትራ ክትሪኦ ከለኻ ኣሉታውን ኣውንታውን መዳያቱ ብኸመይ ትገልጾ? ሕጽር ኣቢልካ ዳዊት። ነቲ ተበፂሑ ዘሎ ማለት ዝኸይድ ዘሎ ምዕባለታትን ዝምድናታትን ንለውጢ ናይ ኤርትራ እቲ ኢትዮጵያ ዝመፀ ለውጢ፣ የበይ ንኣስ፣ ናቱ ኢምፓክት ክህልዎ እዩ፣ ስምብራት ክህልዎ እዩ ኣብ ኤርትራ። ካብቲ ንሪኦ ዘለና ምናልባት፣ ዘሊልና ናብኡ ንኣቱ ከይንህሉ እምበር፣ ግድነት፣ እዚ ለውጢ እዚ ኢትዮጵያ መፂኡ ዘሎ ንኣብነት ኣብ ኢትዮጵያ ለውጢ መፅእ ኣሎ ናይ ሕቶ ናይ ዲሞክራሲ ብቐንዱ ሕቶ ናይ ተሳታፍነት ናይ ፖለቲካ ውድባት ብኸምኡ፣ ሕቶ ናይ ፍትሒ፣ ተራእዩ ኣሎ፣ እስራት ተፈቲሖም ኣለዉ። ናይ ኮራፕሽን ሕቶ፣ ብግቡእ ንዑ ዝኣለ ኣካል ተፈጢሩ ኣሎ። ኣብ ኤርትራ ዝነበሩ ናይ ፖለቲካ ውድባት ተቃወምቲ ናይ መንግስቲ ዝነበሩ እውን ከይተረፈ ብዕድመ ኣብ ኢትዮጵያ ኣትዮም ክቃለሱ መፍትሒ ተገይሩ ኣሎ። ስለዚ እዚ ኩሉ እዚ፣ ኣብ ኤርትራ ጽልዋ የብሉን ክትብል ኣይትኽእልን ኢኻ። ምኽንያቱ ምስ ኤርትራ እቲ ዝጅመር ዘሎ ዝምድናታት ንዑ እውን ይትንክፎ እዩ። ንዑ እውን ይትንክፎ እዩ። ሰጊረ ከይከውን እምበሪ ንኣብነት ኣብዚ ናይ ኢሳያስ ዑደት፣ እታ ናይ መጀመርያ ናይ ኢሳያስ ወረቐት ንመንቀሳቐስስ ንኣብይ እያ ተዋሂባ። ንዶክተር ኣብይ እያ ተዋሂባ። ኣብ ኤርትራ ዝኾነ ይኹን ከም ዓይነት መንቀሳቐሲ ዝሓዘ ሰብ የለን። ፖለቲካዊ ሓላፊ ይኹን ተራ ሰብ ይኹን ዋላ ገለ። ኣብ ድላዩ መዓልቲ ኣብ ድላዩ ቦታ ክኸይድ። ኣብ ኢትዮጵያ፣ ኣብ ኤርትራ ዘለዉ ዲፕሎማሰኛታት ንክንቀሳቐሱ እንተኾይኖም ንጸጥታ ኣፍሊጦም ፍቓድ ወሲዶም እዮም ዝንቀሳቐሱ። ኤምባሲታት ከይተረፈ። ስለዚ ከምዚ ዓይነት ኢምፓክት ኣለዎ። ምኽንያቱ ኣብ ኤርትራ ዘሎ ህዝቢ፣ ኣብ ኤርትራ ዘሎ ኣካል ክንቀሳቐስ እንተኾይኑ ብመንቀሳቐሲ ወረቐት እዩ ዝኸይድ። ካብ ሓደ ናብቲ ሓደ። ስለዚ እዚ ኢምፓክት ክህልዎ ኣለዎ ግድነት ማለት እዩ። ኣብ ኤርትራ ናይ ኢትዮጵያ እስራት ኣለዉ። እቶም ኣብ ኢትዮጵያ ዝነበሩ እስራት እንተ ደኣ ተፈቲሖም፣ እቶም ኣብ ኤርትራ ዘለዉ እስራት ናይ ምፍታሕ ሕቶ እውን ክቐርብ እዩ ብኢትዮጵያ፣ ዘይተርፍ እዩ ማለት እዩ። ናይ ኢትዮጵያ እስራት ፈቲሕኻ ናይ ኤርትራ እስራት ክትገድፍ ከኣ ካልእ ናይ ገዛእ ርእሱ ሳዕቤናት ከኣ ክመጽእ እዩ። ከምኡ እንዳበልካ ሲ ኣብ ነፍሲ ወከፍ ጉዳይ፣ ጽልዋ ክህልዎ እዩ። ንኣብነት ኩሉ እዚ ዝኸይድ ዘሎ ምዕባለታት ንሕና ብሜድያ ብመንገዲ ናይ ኢትዮጵያ ኢና ንሪኦ ዘለና። ክሳብ ሕጂ ብመንገዲ ናይ ኢትዮጵያ ጥራይ። መንግስቲ ኤርትራ ብወገኑ እንታይ እዩ ዝገብር ዘሎ፣ በየናይ መንገዲ እዩ ዝኸይድ ዘሎ፣ ክሳብ ሕጂ ብወግዒ ኣብ ቴሌቪዥን ይኹን ኣብ ጋዜጣ የለን። እዚ ሕጂ ይጉድዶ እዩ ነቲ መንግስቲ ክኽፈት ማለት እዩ። ተደይ ተኸፊቱ እውን ብካልእ መንገዲ ንፈልጦ ኣለና። ስለዚስ ጽልዋ የብሉን ክብል ኣይክእልን እየ ማለት እዩ። ናብኡ ከም ዝበልካዮ ክንምለስ ኢና፣ ምናልባት ዘሊልና ክንከውን ንኽእል ኢና፣ ቁሩብ ተኣሳሲሩ ስለ ዝወሰደና እዩ እምበር። ሕጂ ከምዚ ክትብሎ ዝጸናሕካ ዳዊት፣ ከምዚ ቀዲም ኣቢልና እውን ዝገለጽናዮ፣ እቲ ምረት ናይቲ ምስሕሓብ ቀሊል ኣይነበረን፣ ብሰንኪ እዚ ናይ ዶባዊ ኲናት ኖ። ሕጂ ንህዝቢ ክልቲኡ ሃገራት ኣየር ብኣየር ከም ዝተኻየደ ኮይኑ እዩ ተራእይዎ። እቲ ከምኡ እዩ ቀሪቡሉ፣ እቲ ሕጂ ዝተጀመረ ርክባት ማለት እዩ። ንኣብነት ብ5 ሰነ ኢህወደግ ንስምምዕ ኣልጀርስ ከም ተቐበሎ፣ ብዘይ ቅድመ ኩነት ንውሳኔ ኮሚሽን ዶባት ከተግብሮ ምዃኑ ክገልጽ ከሎ፣ ኢሳያስ ድማ ኣብ 20 ሰነ ናብ ኣዲስ ኣበባ ልኡኽ ክሰድድ ምዃኑ ገሊጹ። ካብኡ ናብኡ ከኣ ግዜ ከይወሰዱ ቀልጢፎም እቶም መራሕቲ ተባጻጺሖም ማለት እዩ። ማለት ቀሊል ኣይኮነን። ሓደ መራሒ ናብ ካልእ ሃገር ክበጽሕ ከሎ ዘድልዮ ምድላዋት ቀሊል ኣይኮነን። ግን ኣዝዩ በቃ ብሃታሃታ እዩ ኩሉ ተጨቃጭዑ እዩ ተገይሩ እቲ ከም ምብጽጻሓት ኖ። እዚ ክትሪኦ ከለኻ ብቐሊሉ ዝእመን ድዩ? ማለትሲ ልክዕ ከምቲ ኣብ ቴሌቪዥን ንሪኦ ዘለና ኣየር ብኣየር ድዩ ዝኸይድ ዘሎ ዋላ ኣቐዲሙ ዝተሰርሓሉ ክኸውን ይኽእል እዩ? እንታይ ትብል ብወገንካ? ማለትሲ ብግምትካ እንታይ ኮይኑ ረኣየካ? ኣብዚ ጉዳይ እዚ መጀመርያ ዝመጽእ ሕቶ ሕቶ ናይ ዶብ እዩ። ሕቶ ናይ ዶብ ወሳኒ እዩ። ብወገን ኤርትራ ክሽቀጠሉ ይጽናሕ፣ ብወገን ኢትዮጵያ ካልእ መልክዕ ኣትሒዙ ይጽናሕ፣ ህዝቢ ኤርትራ ሕቶ ናይ ዶብ ዳርጋ ሓደ ሲሶ ካብ ሙሉእ ህዝቢ ኤርትራ ተኸፍሎ እዩ። ብሰንኪ እዚ ናይ ዶብ ሕቶ ኣብ ዝተኻየዱ መረርቲ ውግኣት ህይወቶም ዝሓለፈ፣ ኣካላቶም ዝጎደለ፣ ካብ ከባቢ ዓዶምን መናብሮኦምን ተመዛበሉ፣ ብሰንኩ ጅሆ ተታሕዙ መንእሰያት ኣብ ግዱድ ዕስክርና ተስፋ ዘይብሉ ህይወት ጸልሚቶም ናብ ፍቖድኡ ተዘርዉ። ኩሉ እዚ ኣብቲ ናይ ዶብ ሕቶ እዩ ዝመጽእ። ኢንፋክት ከምዚ ትብሎ፣ እዚ ብቐጥታ ክኸውን ከሎ እዚ ትብሎ ዘለኻ ናቱ ኤክስቴንሽን ከኣ እዚ ስደት ክኸይድ እዚ ኩሉ ዝሃለቐ መንእሰይ ኣብ ሲናይን ኣብ ሰሃራን፣ ምጽንቃቕ ናይቲ መንእሰይ ንባዕሉ ኣብ ውሽጢ ኤርትራ እውን ሲ ምስኡ ዝተኣሳሰር እዩ። ሓቅኻ። እወ፣ ንዕኡ እውን ጥቕስ ኣቢለ ኣለኹ እንዶ። ማለት እቲ ኩሉ ካብቲ ሃገሩን ዝፈትዎ ህዝቡን ካብ ስድራ ቤቱን ተማዛቢሉ ብእግሩ ዝጠዓሞ ናብ ዝኾነ ይኹን ህይወቱ ንኸውፅእ ዝወፀ ሓይሊ ቁፅሪ የብሉን። ኩሉ እዚ ደማሚርካ ሓደ ሲሶ ናይ ህዝቢ ኤርትራ ግዳይ ናይዚ ብቐጥታ ማለት እዩ። ብተዘዋዋሪ መንገዲ ኣብቲ ውትህድርና ተታሕዘ ካብ ዓቢ ስጋብ ንእሽተይ ወሲድካ ድማ ማእለያ ዘይብሉ ህዝቢ እዩ። ኣብ ኤርትራ ኩሎም ካብ መባእታዊ ሰብኣዊ መሰል ጀሚርካ ክሳብ እቲ ሕቶ ናይ ምርጫን ካልእ ናይ ፖለቲካዊ ሰልፍታትን ፍቓድን ኩሉ ኣብዚ ሕቶ እዚ ተሰቢሉ ተጠናኒጉ ዝጸንሐን ብኡ ተቐይዱ ዝጸንሐን ንኤርትራ ኣብ ፍጹም ወተሃደራዊ ካምፕ፣ ኣብ ማእለያ ዘይብሉ ቤት ማእሰርትታት ዘለዋ ሃገር ዝቐየረ ኩነታት እዚ ናይ ዶብ ሕቶ እዩ። ህዝቢ ኤርትራ እዚ እዩ። እዚ ናይ ዶብ ሕቶ እዩ ዝፈልጥ፣ ካልእ ኣይፈልጥን። ኣብ መንጎ ክልቲኣ ሃገራት ዝኾነ ይኹን ዝፍጠር ዝምድና ምስዚ ናይ ዶብ ሕቶ እዚ ተኣሳሲሩ እዩ ዝረአ። መንግስቲ ኤርትራ ከዓ ደጋጊሙ ክገልጾ ዝጸንሐ እሱ እዩ። ስለዚ እታ ቀዳመይቲ ክትውሰድ ዝግብኣ እዚ ናይ ዶብ ሕቶ ብኸመይ መንገዲ ይተሓዝን ይፍታሕን። ሕራይ በቲ መንግስቲ ኢትዮጵያ ብጽቡቕ ድሌት ዝበሎ፣ ሕራይ እምበኣርከስ በቲ ብኮሚሽን ዶብ ዝተወሰነ ውሳነ ንሕና ንኹሉ ብዘይ ወዓል ሕደር ክንትግብሮ ድልዋት ኢና ኢሉ ዘረባ እዩ። ነዚ ሕጂ ማተርያል ግብራዊ ዝኾነ መንገድታት ከተኸትሎ ትክእል ኣለካ። እዚ ናይ ዶብ ሕቶ ንኻልኣይ ወለዶ ከም ብሓድሽ ከይለዓል እውን ሕጋዊ መዓልቦታት ክግበር ኣለዎ። ነዚ ዝከታተል ኣካል እውን ክህሉ ኣለዎ። ክልተ መራሕቲ ወይ ሰለስተ ሰባት ስለ ዝኸዱ ኣይኮነን ዝውዳእ። ተፈጻምነቱ ነቲ ወግዓዊ ኣብ መንጎ ኤርትራን ኢትዮጵያን ናይ ውግእ ወረ ውግእን ኩነታት ተዓጽዩ ክትብል ከለኻ ንዕኡ ዝኾኑ እንታይ ዝበሃል ክህልውካ ኣሎ፣ መወከስታት ክህልውካ ኣሎ። ስለዚ እንተኾነ ብሽምግልና ተዘይኮነ ብናይ UN ተዓዘብቲ ድዩ ብዝኾነ መንገዲ ነዚ ሕጋዊ መንገዲ ክትሕዞ ኣለካ። ጽባሕ ንግሆ ኣብ ኩሉ ኢንተርናሽናል ዝኾነ ኣብ ኩሉ ወግዓዊ ሰነዳት ናይ ሕቡራት መንግስታት ይኹን ናይ OAU ይኹን ማለት ናይ ኣፍሪቃ ሕብረት ኣብ ኩሉ ኮታሲ እዚ ትሑዝ ክኸውን ኣሎ። ሓደ ስለ ዝደለየ ስለ ዝወድኦ ስለ ዝገደፎ ዝበሃል ነገር የለን። ከምኡ ዝበሃል ነገር የለን፣ ክኸውን ኣይክእልን። መንግስቲ ኢትዮጵያ እውን ብኸምኡ መንገዲ ክሕዞ እንተደልዩ ግጉይ ኣሎ ብል ማለት እዩ። ሕጋውነት ክሕዝ ኣለዎ። ካልኣይ ኣብ 20 ሰነ፣ I don't know ስለምንታይ ሽዑ ተባሂሉ ከማን ዘሰክፍ እኳ ተኾነ፣ ኣብ 20 ሰነ ተባሂሉ ልኡኻት ክኸዱ ምዃኖም ናብ ኢትዮጵያ። እዞም ልኡኻት እዚኣቶም እንታይ እዮም ክገብሩ ናብ ኢትዮጵያ ከይዶም? ዝኾነ ይኹን ዝፈልጦ ሰብ የለን። እንታይ ተገይሮም? ዝኾነ ይኹን ዝፈልጦ ሰብ የለን። ኣብ ኢትዮጵያ ሓደ መዓልትን ፈረቓን እዮም ውዒሎም። እቲ ሓደ መዓልቲ ብምሉእ ኣዋሳ እዮም ነይሮም ዝዛወሩ። እታ ፍርቂ መዓልቲ ከዓኒ ኣብቲ ግብዣታትን ገለን ኣብ ምቕባልን እያ ትወድእ። ናይ ግዜ መቓን ገዲፍካ እንታይ ተልእኾኦም ነይሩ እዞም ሰባት እዚኣቶም? እንታይ ከ ገይሮም መፂኦም ተመሊሶም? እዚ ኣገዳሲ ሕቶ እዩ፣ ንህዝቢ ኤርትራ ኣገዳሲ ሕቶ እዩ። ምኽንያቱ እንታይ ነይሩ ተልእኾኦም? ኣብ ምንታይ ነጥብታት እዮም? ምስ መን እዮም ተራኺቦም? ምስ መሰታታቶም ድዮም ተራኺቦም? ምስ ከምኡ ዝኣመሰሉ ኣድቫይዘርስ ድዮም ዋላ ሚኒስተራት ድዮም ተራኺቦም? ምስ መን? ብየናይ መንገዲ ከ እዮም ተዘራሪቦም? ኣብዚኣ ዝሰማዕናዮ ነገር ኣገደስቲ ነገራት ሰሚዕና። ካብቲ ተዋህቦም ተልእኾ ንላዕሊ፣ ንኣብነት ኣብ መግለጺ ናይ ሚኒስተር ዑስማን ሳልሕ ሰለስተ ነገራት ኣገደስቲ ነገራት ኣለዋ። ምስ ህዝቢ ኢትዮጵያ ብሓደ ክንነብር ንኽእል ኢና ትብል ሓንቲ። ብሓባር ክንነብር ንኽእል ኢና ትብል። እታ ካልኣይቲ ምቕሉል መራሒና ትብል ማለት እዩ ንዶክተር ኣብይ። እታ ሳልሰይቲ ኣብ መንጎ ህዝብታት ኤርትራን ኢትዮጵያን ፍልልይ የለን፣ ህዝብታት ኤርትራን ኢትዮጵያን ሓደ ህዝቢ እዩ ትብል። እታ ትገርም ከኣ ኣብ ዝሓለፈ 27 ዓመታት ዘጥፋእናዮ ዕድላት። እዚአን እንታይ እዩ መልእኽተን? በብደረጃ ዳሕራይ እንዳነጸረ ክኸይድ እዩ ማለት እዩ። እንታይ እዩ? ምስ ህዝቢ ኢትዮጵያ ብሓንሳብ ክንነብር ኢና። ካልኣይ ነገር፣ እዚ ክልተ ህዝብታት ክልተ ህዝብታት ኣይኮነን፣ ሓደ ህዝቢ እዩ። ሳልሳይ፣ ምቕሉል መራሒና ዶክተር ኣብይ ከም መሰረታዊት ነጥቢ ድማ ዝሓለፈ 27 ዓመት ዘጥፋእናዮ ዕድላት። እዚ መልእኽቲ ኣለዎ። ቀሊል ነገር ኣይኮነን። ቋንቋ ስለ ዝጠፍኦ ይኮነ ዋላ ካልእ እንታይ ዝበሃላት መንገድታት ስኢኑሉ ይኮነ፣ እዚአን እየን ናቱ ተልእኾ ነይረን ኢለ ግምት ኣነ። ስለዚ እዛ ጉጅለ እዚኣ ከይዳ እንታይ ገይራ፣ ስለምንታይ እያ በፂሓ መፂኣ፣ ብድሕሪኡ ካብኣ ዝተረኽበ ነገራት እውን ብወግዒ ስለ ዘይፍለጥ ኣብኡ ኣስሓ ክዛረብ ዝበሃል ነገር የለን ማለት እዩ። ብድሕሪኡ ናይ ዶክተር ኣብይ ናብ ኣስመራ ምምፃእ እዩ። ናይ ዶክተር ኣብይ ኣስመራ ምምፃእ ከምቲ ፕሬዚደንት ኢሳያስ እውን ባዕሉ ዝብሎ መናውሒ ግዜ የድሊ ነይሩ። ምኽንያቱ ንኣቀባብልኡ ንኻልእን ንኻልእን መታን ክጥዕም ኣብኡ ዝተገብረ ኣቀባብላን ገለ መልታትን ገለ ርኢናዮ። ሓደ ክዝንጋዕ ዘይብሉን ሰላም ንዝኾነ ይኹን እኳ ዘድልዮ ተኾነ ብፍላይ ንህዝቢ ኤርትራ ሰላም መሰረታዊ ጉዳይ እዩ። ብሰላም ዝመፁ ህዝቢ ኤርትራ ከዓ ኣዝዩ ተመሲጡ ተቐቢሉ ዋላ ብዝኾነ ይኹን ብስምዒት ዝኾነ ነገር ክገብር እንተኸኣለ ዘሸግር ኣይኮነን። ግን እቲ ኣቀባብላ ንርእሱ ኣዝዩ መንግስታዊ መንገዲ ተወዲቡ ዝተገብረ ምዃኑን ገለ ብዙሕ መርኣያታት ኣሎ፣ ብዙሕ ተመክሮታት ከዓ ኣለዎ መንግስቲ ኤርትራ ከምኡ። ስለዚ እቲ ኣቀባብላ ብዙሕ ዘሰክፍ ዋላ ተዘይኮነ ክትሓልፎ ይከኣል። ግን ዶክተር ኣብይ ኣብ ኣስመራ መፂኡ ብተበተብ ኣብ ኣስመራ ሓደ ውዕል ተፈራሪምና ተባሂሉ እዩ ተፈላለዩ። እዚ ውዕል እዚ ካበይ እዩ መፂኡ? ክልቲኦም መራሕቲ ተራኺቦም ከም ተፈራረሙሉ፣ ናይ ክልቲኦም መራሕቲ ምርኻብን ብዘይካልእ ኣካል ዝብል ደጋጊሙ የማነ ኩን ዋላ ካልኦት ክሳቶም እውን ዝጠቕስዎ፣ ድራማ ኮይኑ ይስምዓና እዩ። ምኽንያቱ ኣብ ሓደ ውዱእ ነገር እዮም ዝሰማምዑ ነይሮም ማለት እዩ። እተን ሓሙሽተ ተሰማሚዕናለን ዝብልዎ ነጥብታት ሓደ ዋላ እቲ ሰራርዐን ከማን ጥቁው ኣይኮነን። ካልኣይ ነቲ መሰረታዊ ሕቶ ጎስየን እየን ዝኸዳ። ምኽንያቱ እታ ቀዳመይቲ ሕቶ ትመጽእ፣ እቲ ወግዓዊ ማለት ውግእ ደው ኢሉ ዝብል እኳ እንተኾነ ደድሕሪኣ ዶብ እያ ትመጽእ። ዶብ ክሕንጸጽ ብየናይ መንገዲ ከም ዝሕንጸጽ፣ እዚ ዶብ እዚ ኸኣ ነባሪ ሰላም ዝፈጥር ከም ዝኸውን፣ ኣብ ምሕንጻጽ ናይ ዶብ እዚ ክለዓሉ ዝኽእሉ ጉዳያት እንተልዮም ኮይኖም ክዝረበሎም ይግባእ ነይሩ ማለት እዩ። ኣብ ቪክቲም ናይዚ ዶብ እዚ ክልቲኡ ወገናት ዘሎ ህዝቢ፣ ብፍላይ ድማ ህዝቢ ትግራይ፣ ህዝቢ ምዕራብን ደቡብን ኤርትራ ዘሎ ህዝቢ ማለት እዩ፣ ብምብራቕ ዘሎ። ስለዚ ነዚ ብኸመይ መንገዲ ኢኻ ንሱ እውን ክትንከፍ እንተገብኦ ግን ዝኾነ ይኹን ነገር ኣይገልጽን። በንጻሩ እኳ ደኣ ነቲ ዶብ ተጣሒሱስ ናይ ኣውቶቡስ፣ ናይ ነፋሪት፣ ናይ ቴሌፎን፣ ናይ ኤምባሲ ዝብል ዘረባታት። እዚ ከዓኒ ኣቐዲሙ ዶክተር ኣብይ ተዛሪብዎ ነይሩ እዩ። ኣብቶም ቀዳሞት ዝኸዱ ናይ ኤርትራ በጻሕቲ ጉጅለ ማለት እዩ። ስለዚ ሓደ ነገር የመልክት እዚ። እዚስ ኦልረዲ ኣብ ተታሒዙ ዝጸንሐ ወረቐት ድዩ? ንዑ ድዮም ዝትግብሩ፣ ተግበርቲ ጥራይ ድዮም ትብል ከም ኣተሓሳስባ። ስለዚ እቲ ተገብረ ዑደት ናይ ዶክተር ኣብይ ብኡ ከምኡ ተወዲኡ፣ ነዊሕ ኣይጸንሐን። ፕረዚደንት ኢሳያስ እውን ከይዱ ማለት እዩ። ናይ ፕረዚደንት ኢሳያስ ኣቀባብላ እውን ብተመሳሳሊ ብመንግስቲ ደረጃ ብዙሕ ነገራት ይገብሩ ከም ዝነበሩ ቴሌቪዥን ንሪኦ ነርና። እቲ ህዝቢ ግን ልክዕ ከም ዝበልናዮ ብጽቡቕ መንፈስ ክቕበል፣ ብጀካ እቲ ብስምዒታዊ መዳይ ዝግበር፣ ህዝቢ እውን ኣብኡ ዘንጸባርቖ ናይ ገዛእ ርእሱ ነገራት ነይርዎ እዩ። ካብቲ መንግስቲ ዝደልዮ ወጻእታት ብዙሕ ነገራት ይገብር ነይሩ እዩ። ኣብ ባንዴራታቱ ድዩ፣ ኣብ ካልእ ነገራቱ ድዩ፣ ኣብ ዘውፅኦ ነበረ ቃላት ድዩ። ስለዚ ካብኡ ናብኡን ይረኣየካ እቲ ፍልልያት ኣብቲ ትሕዝቶ ማለት እዩ ናይቲ ኣቀባብላ። ድሕሪ ፕረዚደንት ኢሳያስ ምእታው ዝኾነ ይኹን ወግዓዊ ርክባት ኣይረኣናን ብስእሊ፣ ዋላ ኣብ ናይ ኢትዮጵያ ይኹን ዋላ ኣብ ናይ ገለ ኦፊሻል ዝበሃል ኣይረኣናን። ኣብ ዕድመታት ጥራይ እዩ ወፂቲ መብዛሕትኡ ነገራት። ዕድመ ናይ ድራር፣ ዕድመ ናይ ኣዋሳ፣ ኣብኡታት እንተዘይኮይኑ ሓድሽ ነገር ዝተባህለ ዝተዘርበ ወይ ምስ ሓደ ጉጅለ ናይ ሚኒስተራት ድዩ ወይ ምስ ፓርላማ ናይ ኢትዮጵያ ድዩ ወይ ምስ ዝኾነ ይኹን ነገር ብወገን ዕቱብ ዝኾነ መልእኽቲ ዝሓዘ ነገር ኣይረኣናን። እተን ዑስማን ዝበለን ዘረባታት ግን ፕረዚደንት ኢሳያስ ኣድሚቕወን ማለት እዩ። ኣብ ናይ ኣዋሳ ንዐአን ልክዕ ኣድሚቕወን። ሓደ እዚ ክልተ ህዝብታት እዚ ክልተ ህዝብታት ዝበሃል የለን፣ ሓደ እዩ። ካልኣይ ደጋጊመ ደጋጊመ ይብል ኣለኹ፣ እዚ ንኸዶ ጉዕዞ ዶክተር ኣብይ ክመርሓና እዩ ኢሉ ሙሉእ ስልጣን ኣረኪብዎ፣ ኣረኪበ ኣለኹ ኢሉ። ነቲ ካልእ ናይ ዓመታት ናይ ገለ እውን ተመሳሳሊ 20 ክንድዝን ዓመት ዝኸሰርናዮ ዕድላት ዝብል ኣርእስቲ ኣምፂኡ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ዶብ ዝበሃል ከም ዘየድሊ እውን ተዛሪቡ። እንታይ ማለት እዩ ሕጂ እምበኣር ናብቲ ኩሉ መሰረታዊ ሕቶ ንመፅእ፣ እዚ ኩሉ ጉዕዞ ናይ ዶብ ሕቶ ኣይነበረን ማለት እዩ። በዚ ኣገላልፃ እዚ፣ እዚ ኩሉ ክሳራታት ናይ ህዝቢ ኤርትራ ደቁን ንብረቱን ህይወቱን ኩሉ ነገራት ዘጥፍኣሉ ክሳብ ኣብቲ መጨረሻ ዝበፅሓሉ እዚ ጉዳይ እዚ ብመሰረቱ ተረሲኡ። ህዝቢ ኤርትራ ሞስኡን ቀጻሊ እንታይ እዩ ውሕስነቱን ፍጹም ኣብ ዘይረጋገጸሉ እዚ ውዕላት እዚ ብቤላ ቤላው ጥራይ ከም ዘይምልከቶ ኮይኑ ኣብ ዕድመታት ኣብ ጓይላታት ተፈሪዱ ማለት እዩ። ሕጂ እዚኣን ነይረን እተን ናይ ዑደታት ሕጂ ኣብኣ ምስዚ ትብሎ ዘለኻ ከይርሓቕና ካብታ ናይ ዶብ እሳ እንድያ እታ ቀንዲ። ህዝቢ ኤርትራ ሲ በዚኣ እዩ ተቓንዩ ነዚ ዝሓለፈ 16 ዓመታት፣ ብጀካ እቲ ጥርዚ ናይቲ ኲናት ዝነበረሉ ግዜ፣ እቲ ውዕል ካብ ዝፈራረም ጥራይ፣ ማለት ናይ ውዕል ናይ ኣልጀርስ ካብ ዝፍረም ጥራይ ሲ በቃ ዶብ ከይተሓንጸጸ፣ ሰራዊት ኢትዮጵያ ከይወጸ ዝኾነ ዘረባ ዝበሃል የለን ምስ ኢትዮጵያ እዩ ዝበሃል ነይሩ። ደሓር ግን እቲ ቀንዲ መባኣሲ ዝነበረ ጉዳይ ናይ ዶብ ፈጺሙ ተረሲዑ፣ ከምዚ ክትብሎ ዝጸናሕካ ዶብ ትርጉም የብሉን። ቀዳምነትና ንሱ ኣይኮነን፣ ቀዳምነትና ምርግጋእ ኢትዮጵያ እዩ ዓይነት ቋንቋታት እውን መጺኡ ማለት ብፍላይ ብወገን ኤርትራ፣ ብወገን ኢሳያስን ኣማኸርቱን። ዋላ ኣቢ እውን ኣብቲ ዝገብሮ ዝነበረ መግለጺታት ዶብ ኣርተፊሻል እዩ ገለ ዓይነት ንዕኡ ልክዕ ዝምልእ ዓይነት ኣቀራርባ እዩ ነይሩ። ደሓር ከኣ ከምዚ ክትገልጾ ዝጸናሕካ ካብኡ ንታሕቲ ብቐዳምነት ደረጃ እዚ ናይ ዶብ ጉዳይ ክንሱ ብዓይኒ እቲ ሓፈሻዊ መረዳእታ ናይቲ ሕብረተሰብ ይኹን ናይቲ ኩሉ ነቲ ኩነታት ዝከታተል ህዝቢ ሰብ ወዮ ሕለፍያ ዝበሃል ዝነበረ ሎሚ ከምቲ ዝረኣኻዮ በቃ ዓቐኑ ዝሓለፈ ስጋይ ስጋኻ ዝመልኦ፣ እቲ ሓደ ገለ ክህብ ከሎ እቲ ሓደ ኸኣ ካብኡ ዓጺፉ ማለት እዩ፣ ዓጸፋ ይህብ ኖ ማዕረ ናብዚ ክትብሎ ዝጸናሕካ ምርሓና ናብ ምባል ግደፎ። እቲ ቀንዲ ጉዳይ 16 ዓመታት ዘፋጠጠ ተረሲዑ ማለት እዩ። ሓደ እዚ ብልቢ ሰላም ዘውሕስ ድዩ? ብቐንዱ ግን ምስቲ ኤርትራ ብምልካዊ ስርዓት ትመሓደር ምህላዋ፣ ግልጽና የለን፣ ተሓታትነት የለን፣ ባይቶ የለን፣ ነጻ ቤት ፍርዲ የለ፣ ነጻ መራኸቢ ብዙሃን የለን። ዋላ ብደረጃ መንግስቲ ኢትዮጵያ ተረኣኻዮ ከማን ኖ። ሕጂ እንታይ እዩ ሳዕቤኑ እዚ ንህዝቢ ኤርትራ ንቐጻሊ? ተመክሮ ኣለና፣ ከምዚ ዓንተወይ ኣመታት ዝሃብካዮ ኖ፣ ናይ ባድመ ዝበሃል ጸገም ንባዕሉ ሲ ተወንዚፉ ዝጸንሐ ጉዳይ፣ ደሓር ግን ምኽንያት ናይ ኲናት ኮይኑ ክንደይ ሰብ ጠፊኡ። ሕጂ እንታይ እዩ ውሕስነቱ ንህዝቢ ኤርትራ? እንታይ ሳዕቤናት ክህልዎ ክእል እዚ? ከምቲ ዝበልናዮ እቲ ንህዝቢ ኤርትራ ጉዳይ ኮይንዎ ንኩሉ ነገራቱ ጠሚሩ ሒዝዎ ዝጸንሐ ጉዳይ ናይ ዶብ እንዲ ነይሩ። እዚ ናይ ዶብ ጉዳይ ብሕጋውን ነባርን መንገዲ እንተ ደኣ ዘይተፈቲሑ፣ ኩሉ ግዜ ንህዝቢ ኤርትራ ኣብ ዝኾነ እዋን ስቓይ እዩ ማለት እዩ። ብቐንዱ እሱ እዩ። ስለዚ ሕጋውን ነባርን መዕለቢ ክግበረሉ ኣለዎ። እዚ እንተ ዘይተገይሩ ናይ ኣውቶቡሳት ምምልላስ ንኻልእ ገለ ዝበሃል ሓሶት እዩ። ካልኣይ ነገር ብቐንዱ ድማ እቲ ግዳይ ናይዚ ናይ ዶብ ጉዳይ ዝበሃል እቲ ኣብቲ ዶብ ዘሎ ህዝቢ እዩ፣ ብክልቲኡ ወገናት። እዚ ኣብ ክልቲኡ ወገናት ዘሎ ህዝቢ ንናቱ ሰላም ብውሑስ መንገዲ ነቲ ሕጋዊ መንገድታት እንተደይተፈጺሙሉን ንሱ እውን ክሳተፎ እንተደይክኢሉን ትርጉም ዘለዎ ፍታሕን ነባሪ ክኸውን ኣይኮነን። ካልእ ብወገን መንግስቲ ኢትዮጵያ ብሃታ ሃታ ነዚ ናይ ኤርትራ ሽግራት ዝፈትሕ ዘሎ ወይ ድማ ናይ ዶብ ሽግራት እፈትሕ ኣለኹ ዝብል ተኾይኑ ንነብሱ ከም ሽግር ሒዝዎ ዝጸንሐ ነገር ጥራይ ዝፈትሕ ዘሎ። ግን ነባርነን ቀጻልን ክኸውን እንተ ደኣ ኮይኑ መጀመርያ ብቐንዱ ነዚ ጉዳይ እዚ ምስቲ ኣብቲ ዶብ ዝነብር ህዝቢ ምስቲ ንዕኡ ዝምልከቶ ኣካላት እውን ወዲኡ ናብ መንግስቲ ኤርትራ ምቕራቡ ኣገዳሲ ነይሩ። ካልኣይ ነገር ኣብ ውሽጢ ኢትዮጵያ ዘሎ ተረጋጊኡ ክትብሎ ትኽእል ኩነታት የለን። ገና ዝለዓሉ ሕቶታት ኣለዉ። ገና ማዕለቦ ዘይረኸቡ ጉዳያት ኣለዉ። ኣብ ውሽጢ ኢትዮጵያ ዘሎ ናይ ስልጣን ቁርቁስ ኣበየናይ ከም ዝበጽሐ ዝፈልጦ የለን። ስለዚ እዚ ናይ ገዛእ ርእሱ ዕማምን ናይ ገዛ ስራሕን እዩ። ኣብ ኤርትራ ምስ ዘሎ ነባሪ ዝምድናን ዕሙቕ ዝበለ ፍቕርን ከም ጎረባብቲ ክግበር እንተ ደኣ ኮይኑ፣ መጠኑ ዝሓለወ ዝምድናታት እሞ ኸዓ ክምዕብል ዝኽእል ዝምድናታት ሒዝካ ምጅማር እዩ ነይሩ። ምስ መን ትገብሮ ከማን ኣገዳሲ እዩ። እዚ ኣብ ኤርትራ ዘሎ ስርዓት ዝኾነ ይኹን ናይ ስርዓት መዐቀኒ የብሉን። ዝኾነ ይኹን የብሉን። ብሓይሊ ኩዴታ ገይሩ ስልጣን ዝሓዘ ጉጅለ እዩ ዘሎ ኣብ ኤርትራ። ነቲ ቻርተር ናይ ግዝያዊ መንግስቲ ኤርትራ ኹን በኋላ ነቲ ውፅኢታት ናይ ጉባኤ ናይ ናቕፋ ንምሉኡ ገዲፉ ናይ ገዛእ ስልጣን ዝሓዘ እዩ። ሓጋጊ ኣካል የብሉ፣ ቤት ፍርዲ የብሉ፣ ካልእ ዝበሃል ነገር የብሉ። ተደልዩ ኣስር፣ ተደልዩ ፈትሕ፣ ከምዚ ዓይነት ስርዓት ቀጻልነት ክህልዎ ኣይክእልን እዩ። እዚ ዋላ ድላይ ይምጻእ ኩሉ ይኮነ፣ ቀጻልነት ዝበሃል ነገር ኩሉ ይኮነ። ስለዚ ንመንግስቲ ኤርትራ እውን ሩፍታ ዝፈጥር ፍታሕ ክገብር ኣለኹ ኢሉ ዝሓስብ ተኮይኑ በዘን ዝበልክዎን ክልተ ምክንያታት መጨረሻ ናብ ጣዕሳ ምምጻእ እዩ። ስለዚ ንክልቲኡ ህዝብታት እዚ ናይ ተብተብ ባዕላቶም ዝብሎ እናጎየኻ ዝተዓጠቕካዮስ እናጎየኻ ፍታሕ ዝብል ምስላ ኣሎ፣ ብትግርኛ። ንሶም እውን ዝብልዎ ኣሎ፣ ያዋከቡት ነገር ምዕራፍ አያገኝም፣ ፍቅሬ ፍቅሬ በዛ እኔ አላማረኝም ዝብልዎ ደርፊ ኣሎ ናይ ጥላሁን። ከምኡ ማለት እዩ። እዚ ሕጂ ተብ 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 ኢልካ ኩሉ ነገር ክትፈትሖ ዘለኻ መስል ኾን ቨሪ ኮስሞቲክ ንግዜኡ እዩ። ሕብርታት ጥራይ ኢኻ ትለኻኸ ዘለኻ፣ ነቲ ሽግራት ትፈትሖ የለኻ። እቲ ሽግራት እንተ ዘይተፈቲሑ ከዓ ኣብ ኤርትራ ይኹን ኣብ ኢትዮጵያ ሓደ ብቐንዱ ናይ ኤርትራ ዝበሃል ጉዳይ እቲ ናይ ዶብ ሕቶ ተጣሒሱ ስለ ዘሎ ህዝቢ እውን ኣዝዩ ብኣተኩሮ ክጥምቶ ዘለዎ መስለኒ። ሕቶ እውን ኣሎ ናይ ህዝቢ ገና ዘይተመለሰ። እዚ ኩሉ ዝጠፍአ ሰብ እንታይ ምስኡ? እንታይ ይኸውን? ኣብዚ ጉዳይ እዚ ይዝረበሉ እንዲ? እዚ ኩሉ ሰብ ጠፊኡ ዘሎ ኣብቲ ዶብሲ እንታይ እዩ መስኡስ ኣይለዓልን እንዲ ኣይዝረበሉን? ይቕሬታ ኣይሕተት እንዲ እቲ ህዝቢ? ክኽፈሎ ዝግብኦ ዓስቢ ተሊኹ ዓስቢ ኣይግለጸሉ እንዲ? ንሞተ ሞይቱ እዩ። እቲ ደገርም፣ ነዚ ዝሓለፈ ነገራት ገለመለ ሰጊርና ብሓድሽ ክንርኢ ክንክእል ኣለና። እንታይ ከመይ ጌርና ኢና ብሓድሽ ንርኢ? ደም እኳ እዩ፣ ህዝቢ እኳ እዩ ተኸፊሉ። ስለዚ ከምዚኦም ዝኣመሰሉ ሳዕቤናት ክህልዎ እዩ። ኦፍኮርስ፣ ምናልባት፣ ሓደ ነገር ግን እንድሕር ንልቢ ዘለዎ ማለት እዩ። ሓደ ነገር ተጋሂዱ ኣሎ። እዚ ኩሉ ክኸይድ ዝጸንሐ ን20 ዓመት ካብ 98 ክሳብ ሕጂ ናይ ዶብ ጉዳይ ኣይነበረን ማለት እዩ። ናይ ዶብ ጉዳይ ኣይነበረን ማለት እዩ። በቲ መንግስቲ ኤርትራ ሒዝዎ ዘሎ ኣተሓሕዛ ተኾይኑ። ዶብ ኣየድልየናን እዩ። እዚ ህዝቢ እዚ ክልተ ህዝቢ ኣይኮነን፣ ሓደ ህዝቢ እዩ። መን እዩ ሓደ ህዝቢ? ከመይ ገይሩ ሓደ ህዝቢ ክኸውን? ንኣና እኮ ካብ ኢትዮጵያ ሱዳን ኣቕርቡና እንድሕር ብኸምኡ መጻ። ሱዳን ካብ ብረታዊ ቃልሲ ዝጅመር ክሳብ ሕጂ ህዝብና ዘዕቁብ፣ ምሳና ደም ኣይተፋሰሰ ዋላ ሓንቲ። ታሪኽ ኢትዮጵያን ታሪኽ ህዝቢ ኤርትራን ግን ካብ ብረታዊ ቃልሲ ዝጅምር ክሳብ ብጀካ እተን ዝተወሰነ ዓመታት ናይ ደም ታሪኽ እዩ ኩሉ። ከመይ ገይሩ እዩ እዚ ኩሉ ሕጂ ብሓንሳብ ተደምሲሱ ህዝቢ ሓደ ኢና ገለ መለ? ምስ መን? ምስ ናይ ህዝቢ እዩ ሓደ ኢትዮጵያ? እንታይ ዘራኽብ ኣለዎ? ጎረባብቲ ህዝቢ እዩ። ነንሕድሕዱ ክባጻጻሕ ይኽእል። ኣብቲ ዶባት ዘሎ ዝምድናታት ክገብር ዝቐለለ እዩ፣ ከም ኩሉ ዶባት። ነዚ ገዲፍካስ ሓደ ህዝቢ እዩ፣ ብሓንሳብ ክንነብር እውን ንኽእል ኢና። 27 ዓመት ኣንቶይ ጸቒጠ ተዛሪበሉ። ስለዚ ነቲ ሕቶ ናይ ናጽነት እውን ንተኻየደ ቃልሲ ኣብ ምልክት ሕቶ ደቲ 27 ዓመት ከሲርና። ስለዚ ናጽነት ምምጻእ ድዩ ክሳራና ዋላ እንታይ? እንታይ ማለት 27 ዓመት? መዓስ እዩ እዚ ክሳራ እዚ? እዚ ናይ ዶብ ጉዳይ ምስ መጸ፣ ኦኬ፣ ክዛረበሉ ትኽእል ኢኻ። እቲ ቅድሚኡ ዝነበረ ግን እንታይ ክሳራ ነይርና? 27 ዓመት። ስለዚ ንብድሕሪ ሕጂ ሓደ ህዝቢ እዩ፣ ብናይ ኣብይ ኣበሃህላ፣ ኦኬ፣ ንዑ የጸብቐሉ ኸውን፣ ዶብ ኣየድልዮን እዩ፣ ድንበር ኣያስፈልጎን፣ ብሪጅ ነው የሚፈልጎ። ከምኡ ዝበሃል ነገር የለን። እዚ ሰብ እዩ ጠፊእዎ፣ ህይወት እዩ፣ ንብረት፣ ኩሉ ሰብ ተዋዛቢሉ፣ ደካ ኩሉ ፋሕፋሕ ኢሉ። ስለዚ እዚ ብዕቱብ ክተሓዝ ምተገብአ ከም መንግስታት እንድሕር ኮይኖም ክዛረቡ ዘለዉ፣ እንድሕር ከም ናይ ተራ ሰባት ዘረባ ኮይኑ ግን ምናልባት ካልእ ጉዳይ እምበር ከም መንግስቲ ዝዛረብ ተኾንካ ብዕቱብነት ክዝረበሉ ነይርዎ። ዶብ ይውዳእ፣ ይሕንጸጽ፣ ሰራዊት ካብቲ ዝነበሮ የልግስ፣ ምስ ምልጋስ ሰራዊት ክግበሩ ዝምድናታት ኣብ መንጎ እቲ ክልተ ህዝብታት ኣብቲ ዶብ ዘሎ ይግበር። ካብኡ ዝምዕብል ዝምድናታት ተሊ ናይ ነፋሪት ዶ ናይ ገለ ሰከንዳሪ ዋላ ሓንቲ። ናይ ዓሰብ ምጉያይ ገለ ምታት ገለ ካልኣዊ ንዝኾነ ነገር በብደረጃ ክብፃሕ ዝኽእል እዩ። ዋላ እተን ስምምዓት ፖለቲካዊ፣ ቁጠባዊ፣ ገለመለ ገለ ኢሉስ ድሕሪኡ ኣብታ ትሕቲያ ትራንስፖርቴሽን፣ ኮሚኒኬሽን ይብል። እንታይ እዩ? እንታይ ዓይነት ዘረባ እዩ? ኣብቲ ቁጠባ ዶ ኣይኮነን? ስለምንታይ እዩ ንዑ ተፀቒጡሉ? ናይ ዓሰብን ናይ ገለን ንምምፃእ ድዩ? ወይ ናይ ነፋሪት ኢትዮጵያ ክገብር? ሕጂ እዚ ኩሉ ከም ዝኣመሰሉ ጉዳያት ብዕቱብነት ክተሓዝ ምተገበኦ እየ ዝብል ኣነ። እቲ ሰላም ኣብ ቦትኡ ኣሎ። ኢንፋክት ኣብዚ ዝበልካዮ ዳዊት፣ ኣብቲ ውዕል ቀሊል ነገር ኣይኮነን። እቲ ተርታ ንባዕሉ፣ እቲ ኣሰራርዕኡ፣ ከምቲ ዓንቶይ ወስ ኣቢልካዮ ዝነበርካ፣ እዚ ቀዳምነት ክንሱ ቅድሚ ኩሉ እቲ ባይታ ንምምድማድ ዘድሊ እቲ ናይ ዶብ እንተ ደኣ ነይሩ እቲ ቀንዲ ምኽንያት ብኡ ክጅመር ነይርዎ። ኣብቲ መስርዕ ዳርጋ ንሽሙ ከም ዝኣተወት እዩ ኮይኑ ዝረኣየካ እታ ናይ ዶብ ጉዳይ። ምኽንያቱ እቲ ሚኒስተር ጉዳያት ወፃኢ ናይ ኢትዮጵያ ናብ ሃገሩ ኣብ ዝተመልሰሉ ግዜ ፈፂሙ ከማን ኣይዘከራን። ነታ ናይ ዶብ ሕንፃፅ ትብል ኣብኣ ጠቒሶማ ዘለዉ ሲ ዋን ቱ ስሪ እንዳበለ ጥራዝ እንዳረኣየ ክዛረብ ከሎ ኣይዘከራን። ምኽንያቱ እሲ ዝረኣየካ ብክልቲኡ ወገን ሲ በቃ ዕሽሽ ከም ዝተባህለት፣ ብሕልፊ በቶም ናይ ኤርትራ ከዓ ከም ተሰግረት ዋላ ብታሕቲ ታሕቲ ከም ዝተዛረብዎ ግና ቀዲሞም ኖ እቶም ኣማኸርቲ ናይ ኢሳያስ ዝበልዎ ጉዳያት ነይሩ ከም ትፈልጦ። ስለዚ ቀሊል ነገር ኣይኮነን። ናብዚኣ ግን እንታይ ኣልግብ ኣቢለ ክብለልካ ዝደሊ ዳዊት፣ ኒ ዶክተር ኣብይ ንቀዳማይ ሚኒስተር ኢትዮጵያ ከምዚ ዝበልካዮ የፀብቐሉ እዩ ከምኡ ክብል። ምኽንያቱ ዋላ ኣባል ኢህወደግ ይኹን ኣብ ጥርዚ ናይ መሪሕነት ኣይነበረን። እዚ ኩሉ ክልተ ሃገራት ዘበኣሰ ጥራይ ዘይኮነ ዋና ቀንዲ ኣባጓይላ ዝነበረ ኢሳያስ ግን ከምኡ ኢሉ ማዕሪኡ ወይ ከዓ ኪኑ ኮይኑ ክዛረብ ከሎ እንታይ ይመስለካ? እዚ እንታይ መልክዕ ኣለዎ? እዋ፣ እቲ ክብሎ ፀናሕኩ እንድዩ፣ መልክዕ ገዲፍካ ሲ ዋላ ቁም ነገር እውን የብሉን። ናይ መልክዕን ቅርፅን ገዲፍካ ቁም ነገር እውን የብሉን እኮ። ዶክተር ኣብይ ናይ ኢህወደግ ኣባል እዩ። ብውሳነ ናይ ኢህወደግ ከዓ እዩ ውግእ ተኻይዱ። ተሓታት እኮ እዩ። እቲ ውሳነ ናይ ኢህወደግ ውሳነ እዩ። ባይቶ ናይ ኢትዮጵያ ተኣኪቡ ዝወሰነ እዩ ውግእ ምስ ኤርትራ ገለ ዝበሃል ተራ ኣለዎ እቲ ናይ ኢህወደግ። ኣብዚ ሕጂ ወያነ ማ ወያነ ገለ ዝበሃል ኣሎ። ኢሳያስ ሓንሳብ ኣብ ሓንጎሉ እንታይ ዝበሃል ዝገበሮ፣ ወያነ እንድሕር ደኺማስ ወያነ ተሳዒራስ ኤረ ገለ ዝብል ምናልባት ክህልዎ ክኸውን ኣብ ሓንጎሉ። ስዕረት ዝበሃል ኣብ ምንታይ እዩ? ኣብ ምንታይ? ብምንታይ ኢኻ ስዕረት ትዕቅኖ? ብዋጋ ሰብ? እዚ ኩሉ ህዝቢ ተመዛቢሉ፣ እዚ ኩሉ ተቐቲሉ፣ እዚ ኩሉ ገለ ወታሲ ስዕረት ኢልካ ትወፅኦ ነዚ? ከመይ ስዕረት እዩ ዝሓሲቡ? ንሱ ዶ ከስዕሮም ንወያነ? ኣበ ኮይኑ? እንድሕር ከምኡ ድሓስብ ኮይኑ እየ ዝብለካ ዘሎ። ውሽጣዊ ናይ ፖለቲካ ምዕባለታት ኣብ ኢትዮጵያ ዝኸይድ ዘሎ ዝፈጠሮ ምዕባለታት ኣሎ። ስለዚ እዚ ከም ኣቺቭመንት፣ ከም ውፅኢት ናይ ፃዕሩ ገይሩ እንድሕር ዝወስዶ ኣሎ ኮይኑ ይፅለል ኣሎ። ኦኬ፣ ናቱ ሽግር ኣሎ። እቲ ሽግሩ ምናልባት ብካልእ እውን ይንፀባረቕ ስለ ዘሎ ይኸውን ከምኡ ዝብል። ግን ኢትዮጵያ እንድሕር ምስ ህዝቢ ኤርትራ ዕቱብ ዝኾነ፣ ኢትዮጵያ ስርዓት ኣለዎም፣ ኣካይዳ ኣለዎም፣ ፈልጡ እዮም። ዋላ እዚአን ክገብር ከለውን ንዑ ዝፈፃሚ ኣካልን ገለን ገለን ተራኺቡ ይወዲኦ። ከምኡ ክገብሩ ከለዉ ግን ነዚ ናይ ኤርትራ ኩነታት ኣብ ግምት ከእትውዎ ኣለዎም። ምስ መን እዮም ዝዛረቡ ዘለዉ? ክንደይ እዩ ክፀንሕ ዝኽእል? እዚ ውዕል እዚ ኸ ብኸመይ ክተሓዝ ይግብኦ? ናቶም ክሳያት ኣለዎም። ግን ናይ ኤርትራ ጉዳይ እዩ፣ እዚ ንሕና ናይ ኤርትራ ጉዳይ ኢሎም ዕሽሽ ዝብልዎ እንተኮይኖም እውን እቲ ነባሪ ፍታሕ ክመፅእ ዝኽእል መሰረታት ከንፅፍሉ ክኽእሉ ኣለዎም። እንተደይ ኮይኑ ኢሳያስ ዘሊሉ ኣዲስ ኣበባ ተተራእየ፣ ኣዋሳ ተኸደ፣ ዋላ ገለ መለ ከምቲ ንብሎ ነበርና፣ ስልጣን ንዓኻ ሂበካ። ንመጀመርያ ግዜ ኢሳያስ ውክልና ክሰምዕ እየ። ኣይፈልጥን እየ ከማን ውክልና ከም ዝወሃብ። ዝኾነ ይኹን፣ እቲ ብስምዒት ገለ መለ፣ ገለ መለ ዘይኮነ ብመደብ ስለ ዝገብሮ፣ ነዚ ህዝቢ ብዕቱብ ክከታተሎ ክኽእል ኣለዎ። ኣብ ጥራይ ሰላም ከም ሓደ ዓቢ እምበላ ምሓዝ ዘይኮነስ፣ እታ ሰላም ውሕስነታ ክረጋገጽ ክኽእል ኣለዎ። ብዙሕ ግዜ ንዛረበሉ እሱ እዩ። ግን ከምኡ እውን መስለኒ። ቁሩብ ተነኺፍና ኣሎና እንዲና፣ ግን ምልስ ክንብል ናብቲ ምብጽጽሖም ኖ። ኢሳያስ ንቀዳማይ ሚኒስተር ኢትዮጵያ ኣብ ኣስመራ ኣብ ዝተቐበለሉ እዋን ይኹን ናብ ኣዲስ ኣበባ ባዕሉ ኣብ ዝበጽሓሉ፣ ካብ ምንቅስቓሱ ጀሚርካ ክሳብ እቲ ኣዘራርብኡ ከምዚ ካልእ ሰብ ኮይኑ እዩ ቀኒኖ። ሕጂ ማለትሲ ብዓይኒ ትዕዝብቲ ክትሪኦ ከለኻ ነቲ ብማዕዶ ዝፈልጦ ሰብ እዚ ኢሳያስ ኣይኮነን ዓይነት እዩ ክብል ቀንዩ፣ ኩሉ እቲ ቀራርብኡ፣ እቲ ናቱ ቦዲ ላንጉጅ ከይተረፈ። እስኻ ንኢሳያስ ካብ 74 ኣትሒዝካ ተጋዳላይ ህዝባዊ ግንባር ነይርካ፣ ብደረጃ ሓላፍነት እውን ከይተረፈ እሞ ትዕዝብትኻ እንታይ እዩ ኣብዚ ጉዳይ እዚ? እንታይ እዩ ምኽንያቱ? ናይ ብሓቂ ልቡ ስለ ዝተረኽበ ድዩ ልቢ ዝሃርም ነይሩ ኢሳያስ ዋላ ተዋስኦ እዩ? ኣነ ተዋስኦ ገይረ ይርእየኒ። ከምቲ ኣቐዲምና ዝበልናዮ እቲ ምዕባሌታት ሓደ ነገር እናፈጠረ እዩ ዝኸይድ። ናቱ ናይ ገዛእ ርእሱ ዳይናሚክስ ኣለዎ። ኢሳያስ፣ እቶም ሓካይም ኣጸቢቖም ፈልጡ ኾኑ፣ ሜይቢ ሓካይም፣ ሜዲካል ሓካይም ዘይኮኑ፣ እቶም ናይ ስነ ኣእምሮ ሓካይም ፈልጡ ኾኑ፣ ኦብሰሲቭ ኮምፓልሲቭ ፐርሶናሊቲ ዲስኦርደር ዝበሃል ኣሎ። ውርጽጽና እዩ ዘምጽኦ ነዚ። ውርጽጽና ማለት ኣነ ፐርፌክት እየ፣ ፐርፌክሽን ዝበሃል ነገር ኣሎ። ኢሳያስ ከምኡ ኢሉ ይሓስብ ይኸውን። ኣብ መወዳእታ ከይዱ ከይዱ እዚ ከም ዝኣመሰለ ናይ ስነ ልቦና ሽግር ምምዝባል ኣብ መወዳእታ ናብ ቆልዓ እዩ ዝቕይረካ። ትተኣማመነሉ ነገራት እናጎደለካ ምስ ከደ ናብ ቆልዓ ትቕየር። ኢሳያስ ንኣብይ ካብ መጀመርያ ኣትሒዙ ዘሊሉ ከም ቆልዓ እዩ ትሕቆፎ ንሪኦ ዘለና። ስለዚ እዚታት፣ እቲ ኦቨር ኣክት ምግባር፣ ነቲ ካልእ ዝስምዓካ ነገራት ወይ ዋላ ግን ቁርተይ መንገዲ መጽነይት ተረኺባ ኣላ ዝብል ዕድል ዝረኸበ ኮይኑ ስለ ዝተሰምዖ እዩ። ካልእ መንገዲ የብሉን ኢሳያስ። እዛ ዕድል እዚኣ ቁርብተይ ከተጽንሓና ትኽእል እያ። ንሳ ኸኣ እዩ ኢሳያስ ካልእ ኣይግድሶን እዩ። ከምቲ ዝሰማዕናዮ ናይቲ ህዝቢ ይግድሶ፣ ናይ ተሰውእ ይግድሶ፣ ናይ ካልእ። ንሱ ከመይ ገይሩ ይጸንሕ? እዚኣ መንገዲ እዚኣ ከተጽንሓኒ ትኽእል እያ ኢሉ ዝሓሰባ እያ። ንዓኣ ንምትግባር ከኣ እዚ ኩሉ ዘይንቡር ምንቅስቃሳት ገለመታት ንብሎ ዘለና፣ ገሊኦም ጥዑይ ዘሎ፣ ገለ መለ ጥዑይ ፈርዓን ጥዑይ ኣሎ። ጥዑይ። ሕጂ እዚኣ ግን ተጽንሓኒ እያ ኢሉ ስለ ዝሓሰበ እዩ። እዚኣ ኸኣ ከተጽንሓኒ እያ ዝብላ ዘሎ ኸኣ ንኢትዮጵያ ሓዊ ከእወሎም እየ ዝብል ሓሳብ እውን ኣይተርፍን እዩ። ከም ናቱ እንታይ እዩ? ኣብ ናይ መወዳእታ፣ ኣብ ናይ ኣዋሳ ዘረባ በጨቕ ዝበለ ክልተ ርእስታት ኣሎ። ብክልቲኦም ወገን። ኣብይ ነቲ ኩሉ ኣቐዲሙ ሒዝዎ ዝጸንሐ ናይ ሰላም፣ ናይ ዕርቂ፣ ናይ ፍቕሪ፣ ናይ ገለ ዝብል ቴማን ዜማን ከይገደፈ፣ ኣብ መወዳእታ ግን ንኸምዚ ዝምድናታትና ዘበላሽዉ ትብል ወሲኽላ ማለት እዩ። ሓዳሽ ዘረባ እያ። ከምዚ ምፍራሕ ዓይነት እዎ። ኢሳያስ ከኣ ንዓኻ ኣብቲ ናቱ ከኣ ተመሳሳሊ ኣድሚቑላ። ኢሳያስ ነዚ ከም ዝኣመሰለ ትዕንቅፉ ዶ ገለ ዝብሎም ዘሎ ንመን እዩ? ኣብ ኢትዮጵያ ዘለዉ ድዮም ኣብ ኤርትራ ዘለዉ? ብዛዕባ መን ይዛረብ ዘሎ? እንታይ ኢኻ ክገብሮ? እንደገና ክትኩሰላ? ሕጂ እሱታት እዩ እቲ ማኒፌስቴሽን ወይ እቲ ካብቲ ዝገብሮ ምንቅስቃሳት ካብ ገለ ተንብቦ። ግን ኮነ ኢልካ እዩ ትገብሮ። እቲ ካልእ ዝበልናዮ ናይ ስነ ልቦና ምምዝባል ገዲፍካ፣ ኮነ ኢሉ እዩ ዝገብሮ። ምኽንያቱ እሱ ዝፈጠሮ ከምቲ ዓንተወይ ዝበልናዮ፣ ሳብሚሲቭ ዝኾነ ሕብረተሰብ እንዲኸውን ህዝቢ ኤርትራ ተፈሪዱ ኩሉ ዝተባህለ ዝቕበል፣ ኣይቃወም፣ ኣየብል፣ ረዓሚ ኮይኑ ኩለን ስጋብታ ዝደቐቐት ነገር መንግስቲ ክህቦ ኣይጽበ ህዝቢ ኤርትራ ከምኡ እዩ ገይርዎ። እዚ ከዓኒ ብምፍራሕን ብጸጥታዊ ዝኾነ፣ ፖሊሳዊ ዝኾነ ኣተሓሕዛን እዩ ከምኡ ሰሪሕዎ። እቶም ምስኡ ዝሰርሑ ንሰርሕ ኢና ዝብሉ ዋላ እዞም ዝለኣኹ እሳቶም ከዓ ኮምፕሊትሊ ኮንፈርሚስት እዮም ኮይኖም። ንንዋእ ጋሳት ሃልካን ከምኡ ደግበር እዩ ከማን ኣይብሉን እዮም። የጸባብቑ። ወቂረ ቃላት ዝበሃሉ ኣለዉ ከዓ ነቲ ቃላት እንዳወቀሩስ ዘጸባብቕዎ። ከምኡ ክብል ከሎ ማለት እኳ ከምዚ እዩ፣ ከምኡ ክብል ከሎ ማለት እኳ ከምኡ እዩ፣ ከምዚ እንዳበሉስ ከጸባብቑ ፍትኑ። ከምኡ ስለ ዝፈለጠ ከዓ እዩ ኣብ ኣዋሳ ንሶም ክትርጉሙሉ ዘይደለየ፣ እቲ ትርጉም በቲ ወዲ በቲ እሱ ዝጽውዖ ትኽእል ዲኻ ገለ መልታት ዝብሎ ነበረ ክትርጎም ይደልዮ ነይሩ፣ ግን ዶክተር ኣብይ ተረዲኡ ቀልጢፉ መንጢልዎ እቲ ማይክሮፎን። ከምኡ ከዓ ኣይተርጎመን፣ ከምቲ እሱ ዝበሎ ኣይተርጎመን። ኢሳያስ እውን ከምታ ዝበላ እዩ ክትርጎም ደልያ ነይሩ። ኣብይ ክመርሓና ምዃኑ፣ እዚ ክልቲኡ ህዝብታት ሓደ ምዃኑ ወዘተ ወዘተ። ደጋጊመ ከዓ ነግረኩም ኣለኹ። ብዘይ ቃል ዓለም ይውስኸሉ ነይሩ ወረ። እወ፣ ሕጂ ናበይ ትምለስ እምበኣር ትብል ናተይ ትንታነ ወይ ግምታት እምበኣር ነዚ ጉዕዞ እዚ ዝመርሕ ዘሎ ኣብይ 100 ካብ 100 ይብል ኣነ። ንኩሉ ዝግበር ዘሎ ዝመርሕ ዘሎ ኣብይ። ዋላ እቲ ናይ ኣስመራ ዑደት ዶ፣ ዋላ ናይ ምኻድ ዶ፣ ዋላ እቲ ካልእ በብእዋኑ ነፋሪት ምብጋስ ዶ፣ ቴሌፎን ምኽፋት ዶ፣ ናይ ዓሰብ ወደብ ዶ፣ ገለ ብመንግስቲ ኤርትራ ዝኾነ ነገር የለን። ኩሉ ዝገብሮ ዘሎ ኣብይ፣ ኣብይ is leading ይኸይድ ኣሎ ማለት እዩ። መሪሕ ነዛ ፕሮጀክት ዋላ ኣብቲ ሲያስ ከዓ ነጊርና እዩ። ባሪኩሉ ከዓ እዩ። ዋላ ኣብቲ ናይ ሚድያ ክትሪኦ ከለኻ ከምቲ ዓንቶይ ዝበልካዮ ኩሉ እቲ ብወገን ኢትዮጵያ ዘሎ ሚድያ ጥራይ ዝዛረብ እምበር እሳቶም ተቐቢሎም ሓንሳብ ካብቲ ናይ ኢትዮጵያ እዮም ዘውርዩ ወይ ከዓ ኣፅቅጡ ማለት እዩ። ከምቲ ኩለን ብመንገዶም እየን ዝኸዳ ዘለዋ። ናይ ኦፊስ ናይ ኤርላይንስ ከይከፈቱ ንሱ ከይተዳለወ ቲኬታቶም ከይሓዙ ከለዉ ነፋሪት ሰዱ። ናይ ኤምባሲ ዝነበረ ቤት ፅሕፈታት ተዓራርዮም ንኣምባሳደር ኣተው፣ ኣምባሳደር ከይተመዘዘ ከሎ። ዋላ ፓስተር ከይተረፈ ሰዲዶምሎም። ስለዚ ኩሉ እዚ ዝኸይድ ዘሎ ጉዕዞ በዚ ንሪኦ ዘለና መንገዲ ከምቲ ኢሳያስ እውን ባዕሉ ዝባረኸሉ ኣብይ እዩ ዝመርሖ ዘሎ። That's why ኢሳያስ ሕጂ፣ እቲ ሕንቃቕ እዩ ዝረአ ዘሎ ማለት እዩ። ነዚኣ ከዓ ከተፅንሓኒ ትኽእል እያ። ንቁርብተይ ግዜ ማለት ስጋብ ዝኾነ ዝኸውን ተፅንሓኒ ካልእ ዝፍጠር ምዕባሌታት ከዓ ይሪኦ ናብ ዝብል መንገዲ ምፅኣትሉላ ብኣየ ሒዝዋ ዘሎ። ኣርካናት ገድሊ ኣያታት መትከል ብጾተይ ትሞሱ ቤተይ። ኣርካናት ገድሊ ኣያታት መትከል ብጾተይ ትሞሱ መደባት ኣሰና ብኦንላይን እትከታተልዎ ክቡራት ተኸታተልቲ ድምፂ ኣሰና፣ ነቲ ናብ ኤርትራ ብሳተላይት እነመሓላልፎ መደብ ንምሕያልን ቀጻልነቱ ንምርግጋጽን በብዓቕምኹም ገንዘባዊ ወፈያ ክትገብሩ ኣብዚ ናይ ዩቱብ ቻነል ናይ ፔይፓል ሊንክ ኣቐሚጥናልኩም ከም ዘለና ነዘኻኽረኩም። ብባንክ ከተበርክቱ እትደልዩ እውን ገጻት ኣሰና ክትውከሱ ከም እትኽእሉ ንሕብረኩም። መደባትና ብእዋኑ ክትረኽብዎ ሳብስክራይብ ክትገብሩ ድማ ነዘኻኽረኩም። ምክትታልኩም ነመስግን። የቐንየልና። ስጋለት ክትንጠ ጀጋኑ ክትቀብር ኣብቲ መሪር ግጥም ብጾተይ ክዝክር ምስ ሓፂን ገጢሞም ዝሰርሑ መስተንክር። ትፍጠር ደኻላይ ጽማቕ ሎሚን በኹሪ ተገማዲሑ ከብደይ ዘሪቕዎ ዝኽሪ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ክቡራት ተኸታተልቲ ድምፂ ኣሰና፣ ናይ ሎም መደብ ናብዚ ይፍጸም። ጽባሕ ብኻልእ ትሕዝቶ ክሳብ ንምለሰኩም ብሰላም ጽንሑ። ኣለኹ በሎ፣ ኣጆኻ በሎ።